ልዕሊ ኩሉ እስከ እንታይ ይምስጠካ ኣብዚ ቦታ፣ እዚ ደንደስ ባሕሪ ዘሎ ሑጻ፣ ኣዝዩ ጻዕዳ ሑጻ እዩ። ዋላ ኣነስ ገዳይ ገርግሱም እየ ዝያዳ ዝፈልጦ፣ ሓንጊሰ ዝፈልጥ እየ። እዚ ግን ካብኡ ንላዕሊ ጸሪ፣ ከምዚ ጡጥ እዩ ዝመስል። ዋላ ረጊጽካዮስ ኣይትጽየቕን ኢኻ፣ ግን ምቹእ በቃ። ብጣዕሚ ጽሩይ። እቲ ኣብ ደንደስ ገምገም ዘለዋ ከኣ ርኣይ። ኮራልስ። ትርር ዝበለ ማለት እዩ። ሕጂ እቲ ቀንዲ ኣብዚ ሕጂ ዘለናሉ እዋን ሰዓት 11:15 እዩ ዘሎ። ኣብዚ ሕጂ ኣዝዩ ኣደናቒ ናይ ተፈጥሮ ሕግታት ዘለዎ ደሴት እዩ። እዚ ደሴት እዚ ክኢላ ሃብቲ ባሕሪ ኣቶ ተኽለ ክዕለኒ ከሎ፣ መቸም እዛ ደሴት እዚኣ ምስ ኣብዚ ከባቢ ዘለዋ ደሴታት ፍሉይ ዝገብረን ካብ ኩለን ደሴታትና ሓደ ነገር ኣሎ፣ ሓደ ምስጢር ኣሎ። ኣቶ ተኽለ ባዕሉ ክዕልለና እዩ ዝሓይሽ። ትሪኦ ኣለኻ፣ እዚ ሑጻ እዚ ኣዝዩ ባህ ዘብል ሑጻ እዩ፣ ጽባቐ እዩ። ካልእ ግን ብዛዕባ እቲ ዓቒራቶ ዘላ ምስጢር ኣብ ስነ ህይወት፣ ብፍላይ ኣብ ናይ ጎብየ ባሕሪ ኢና ክነዕልል። ቅድሚኡ ግን እስከ ኣብዚ ዓውዲ እዚ ንስኻ ዘካየድካዮ መጽናዕትታት እንታይ ይመስል? እቲ ሚኒስትሪ ሃብቲ ባሕሪ ከ እንታይ ዓይነት ኣፍልጦን ምርምራትን የካይድ ብዛዕባ እዚ ርእስቲ እዚ? ሕራይ፣ መጀመርያ እዚ መጽናዕቲ ብዛዕባ 2002 ናብዚ ምስ መደብና፣ ኣብቲ መጀመርታ ካብ 2002 ክሳብ 2004 ኣብቲ ናይ ሓበራዊ መጽናዕቲ ነይሩ። እዋ። ካብ 2004 ንደሓር ግን ብፍሉይ ብጉጅለታት መጽናዕቲ ተፈላሊና። ኣነ ዝርከቦም ጉጅለታት ከኣ ኣብቶም ዓበይቲ ህይወታውያን ባሕሪ ዝበሃሉ ኣብ ጎብየ ባሕሪ፣ ላም ባሕሪ፣ ዓሳ ነባርን ኣብ ሰላማን ኣተኪርና፣ ብፍላይ ከኣ ኣብ ጎብየ ባሕሪ ሰፊሕ መጽናዕቲ ኣካይድና ማለት እዩ። ኣብቲ መጀመርታ ዝኾነ ሓበሬታ ኣይነበረን። ካብ 2004 ጀሚርና ግን ኣብ ሙሉእ ቀይሕ ባሕሪ ካብ ራስ ዱሜራ ክሳብ ራስ ቄሳር ዳህሳሳዊ መጽናዕቲ ዝገበርናሉ፣ ጎብየ ባሕሪ ዝራባሓሉ ኣብ ኤርትራ ሓደ እንታይ ዓይነት ጎብየ ባሕሪ ኣለዎ ኣጽኒዕና። ካብቶም ብዓለም ደረጃ ሸውዓተ እዮም ዓሌታት እዮም ዘለዉ። ካብቶም ሸውዓተ ዓሌታት እቶም ሓሙሽተ ዓሌታት ኣብ ኤርትራ ከም ዝርከቡ ኣረጋጊጽና። ኣብ ካልኦት ንቡር ድዩ እዚ? ኣብ ካልኦት ኣብ ካልኦት ሃገራት። እወ፣ ሕጂ ውሑዳት እዮም እቶም ዓይነት ዝብለካ ኣለኹ። ብዓለም ደረጃ ሸውዓተ ኣለዉ። ካብቶም ሸውዓተ ከኣ ንዓና እቶም ሓሙሽተ ዓሌታት ኣለዉና። ፍሉይነት ኣለዎ ዶ? ሓሙሽተ ክህልወና እወ፣ ማለት? ግድን፣ በዚሕ እዩ። እወ፣ በዚሕ እዩ። ኦኬ። ምኽንያቱ እቲ ናህና ሲ ምቹእ ቦታ ስለ ዝኾነ ንጎብየ ባሕሪ ሓሙሽተ ዓሌታት ኣለዉና ማለት እዩ። ካብቶም ሓሙሽተ ዓሌታት ከኣ እቶም ሰለስተ ዓሌታት ኣብ ቀይሕ ባሕርና ሙሉእ ብሙሉእ ከም ዝወልዱ ኣረጋጊጽና ኣለና ማለት እዩ። ሓደ ዓሌት ኣብ ሙሉእ ቀይሕ ባሕሪ ኣበይ ከም ዝወልድ ኣይተፈልጠን ነይሩ። ኣብ 2005 ከኣ ኣብ ራስ ዳርማር ዝተባህለ ቦታ ንመጀመርታ እዋን ኣብ ቀይሕ ባሕሪ እወ ከም ዝወልድ ተረጋጊጹ ብሽም ኤርትራ ተመዝጊቡ ማለት እዩ። ሕጂ እቶም ሰለስተ ካብቶም ሓሙሽተ እቶም ሰለስተ ዓሌት ኣብ ቀይሕ ባሕርና ከም ዝወልዱ ኣረጋጊጽና። ካልእ ኣብ ቀይሕ ባሕርና ኸ ኣበየናይ ቦታታት እዮም ዝወልዱ ኣብ ዝገበርናዮ መጽናዕቲ ከኣ ካብዘን ኣስታት 360 ዘለዋና ደሴታት ልዕሊ 110 ደሴታትን ሰፊሕ ገማግም ባሕሪ ካብ ራስ ቄሳር ክሳብ ራስ ዱሜራ ሰፊሕ ገማግም ባሕርን ኣብ 110 ከኣ ደሴታት ከኣ ከም ዝወልዱ ተረጋጊጽና ማለት እዩ። እዞም ጎብየ እዚኦም ብዓለም ደረጃ ተሪእናዮም ሓሙሽቲኦም ኣብ ምጽናት እዮም ዝርከቡ ማለት እዩ። ሕጂ እቲ ፍሉይነት እንተ ደኣ እንታይ ዝበሃል ኮይኑ፣ ብፍላይ እቲ ሃውክስቢል ዝበሃል እቲ ኣብ ፍጹም ናይ ምጽናት ደረጃ ዝርከብ ኣብ ካልእ ዓለም፣ ኣባና ግን እቲ ዝበዝሐ ቁጽሪ ኣብተን ዝብለን ዘለኹ ዝበዝሐ ከባቢ ዝወልድ እሱ እዩ። ስለዚ ኣብ ገለ ዝተወሰነ እዋን እንተ ደኣ ኣብ ፍጹም ምጽናት ኣሎ፣ ኣብ ቀይሕ ባሕርና መወከሲ ኮይኑ ዝርከበሉ ኣጋጣሚ እውን ክርከብ ይኽእል እዩ። ምኽንያቱ ኣብተን ካልእ ኣዝዩ ኣብ ምጽናት ይርከብ፣ ኣባና ግን እቲ ዝበዝሐ ቁጽሪ ብዙሓት ደሴታት ኣለዋ፣ ሰብ ዘይበጽሐን ከም በዓል እዚኣ ሕጂ መጀዲሕ ንሪአን ዘለና፣ እተን ዝረሓቓ ደሴታት ብብዝሒ ይወልደለን ማለት እዩ። ፍሉይነቱ ትነግረኒ ዘለኻ ኣብ ምጽናት ዝርከብ እንስሳ እዩ። እስከ መን እዩ ጎብየ ባሕሪ? እንታይ ፍሉያት ባህርያታት ኣለውዎ ኣብቲ ዘካየድኩሞ መጽናዕቲ? እንታይ እንታይ ዓይነት ምክትታልን መጽናዕትን ከተካይዱ በቲ እንስሳ? ሕራይ፣ እቲ ጎብየ ባሕሪ ብሓፈሻ ክንሪኦ ተኾይንና ፍሉይነት ኣለዎ እንድዩ። መጀመርያ ምስቶም ቀደም ዝነብሩ ነበሩ፣ ቅድሚ 2 ሚልዮን ዓመታት ዝነብሩ ነበሩ በዓል ዳይናሶር፣ ምስኦም ዝነብር ነበረ ህይወታዊ እዩ። ብዙሓት ዓሌታት ከኣ ጠፊኦም ኣለዉ ማለት እዩ። እሱ ግን ነቲ ዓለማዊ ዝግበር ዝነበረ ምልዋጣታት ተጻዊሩ ክሳብ ሕጂ ዝነበረን ዝነብርን ዘሎ ፍጡር እዩ። እዚ ሓደ ፍሉይነት ይገብሮ ማለት እዩ። ካልእ ጎብየ ባሕሪ ፍሉይ ነገር ዘለዎ፣ ጎብየ ባሕሪ ኣብ ዝተወልደትላ፣ ምስ ተወልደት እታ ኣንስተይቲ ኣብ ሑጻ ወጺኣ ትቐብር ማለት እዩ። ኣብ ሑጻ ቀቢራቶ ምስ ከደት ድሕሪ 2 ወርሒ እዩ ዝነቁሕ። ነቂሑ ባዕሉ ፍሒሩ እዩ ዝወጽእ ማለት እዩ። ነቂሑ ምስ ወጸ ሕጂ ብተፈጥሮ እቲ ናቱ ኮምፓስ እቲ ዝበዝሐ ዝረኣዮ ነገር ብተፈጥሮ ማለት እዩ፣ እቲ ኮምፓስ ናቱ ባሕሪ እዩ ማለት እዩ። ስለዚ ነቂሑ ምስ ወጸ እቲ ዝበዝሐ ዝረኣዮ ባሕሪ ስለ ዝኾነ ናብ ባሕሪ ኣቱ ማለት እዩ። እንተ ደኣ ባሕሪ ኣብቲ ዝተወልደሉ ሰብ ዝሰርሖ መብራህቲ ካብ ባሕሪ ዝበርህ እንተ ደኣ ጌርካ፣ ኣብ ክንዲ ንባሕሪ ናብቲ መብራህቲ እዩ ዝኸይድ ማለት እዩ። ኣብ ክንዲ ናብ ባሕሪ ዝኣቱ ቀልጢፉ ናብቲ ክነብረሉ ዝኽእል ዝድሕን ናብ መሬት ወፅእ እሞ ናብ ባይታ ይኸይድ። ዳሕራይ ዝበዝሕ እዋን ምሸት እዩ ዝወፅእ። ዛሕሊ ክረክብ ስለ ዘለዎ፣ ፀሓይ ክሃርሞ ስለ ዘይብሉ፣ ዳይሃይድሬት ኮይኑ ክመውት ስለ ዝኽእል፣ ምሸት እዩ ዝወፅእ። መብራህቲ እንተ ደኣ ግን ናብቲ መብራህቲ እዩ ዝኸይድ ማለት እዩ። ኣብቲ መብራህቲ ከይዱ ኣብኡ ዕግሽግሽ ክብሉ ሓድሩ። ደሓር ፀሓይ የርክቦ ማለት እዩ። ፀሓይ እንተ ደኣ ኣቢልዎም ከዓ ነቒፆም እዮም ዝሞቱ ማለት እዩ። ስለዚ ሓደ ፍሉይነት ኣለዎ እዚ። ካልእ ጎብየ ባሕሪ ኣብቲ ተወልደሉ፣ ተወሊዱ ምስ ኣተወ ናብ ባሕሪ፣ ድሓር ዳርጋ ን20 25 ዓመት ፈቐዶ ባሕርታትን ውቅያኖሳትን እዮም ዝዛውኑ ማለት እዩ። እዚ ሕጂ ናይ ምኹብላል ግዜ እዩ ማለት እዩ። ዳሕራይ ካብኡ እንዳዓበየ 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 ምስ ከዱ ኣብቲ ዝወልድሉ ደረጃ ምስ በፅሑ፣ ኣብ ዝበፅሐ ይብፅሑ፣ ህንዳዊ ውቅያኖስ ይንበር፣ ኣብ ፓሲፊክ ይንበር፣ ኣብ ዝኾነ ይኹን ኣብታ ዝተወልደትላ ደሴት ኣብኣ ተመሊሳ ትወልድ ማለት እዩ። ኣብታ መበቆላዊት። ኣብታ መበቆላዊት። ጎብየ ባሕሪ ሓደ ካብቶም ትውልዲ ዓዱ ዘይርስዕ እንስሳ ተባሂሉ ይፅዋዕ ማለት እዩ። ምኽንያቱ ብተፈጥሮ ይዛውኑ ኣለዉ። 20 25 ዓመት ምስ በሉ፣ ሕጂ እንዳዓበዩ ምስ ከዱ፣ ሳዕሪ ዝበልዕ ናብቲ ሳዕሪ ዝርከቦ እዩ ዝኸይድ። እቲ ካልእ ደይ ዓጻማት ህይወታውያን ዝበልዕ ናብኡ እዩ ዝኸይድ። እዞም ጀሊፊሽ ንብሎም ኣለዉ፣ ጨጭጨጭ ባሕሪ ንዖም ንምገብ፣ ሕጂ ኣብቲ ዝረኽበሉ ኣብቲ ቦታ እዩ ዝሰፍር። ልክዕ ከም ሰብ ምስ ስደት እንድሕር ተሰዲዱ ሰብ ከይዱ ተዕብኦ ሃገር ምስ ረኸበ ኣብኡ እዩ ዝሕዝ። እወ። ኣብኡ ሰፊሩ ግን ክወልድ ከሎ ኣብቲ ደለዎ ይወልድኒ ማለት እዩ። እታ ዘርኡስ ኣብ መበቆል ኣብታ ዓዲ ዋላ ኣብቲ ባሕሪ ኤርትራ ኮይኑ ኣብታ እሳ ተወልደት ደሴት ኣብኣ ተመሊሳ ትወልድ ኣብታ ደሴትካ? ኣብታ ደሴት እያ ትወልድ ማለት እዩ። ስለዚ ሓደ ካብቶም ትውልዲ ዓዱ ዘይርስዕ ሃገራዊ ክንብሎ ንኽእል ኢና። ምስሊ ጎብየ፣ ንሕና ጎብየ ብል፣ መንግስቲ ኤርትራ ጎብየ ብል፣ ማላ ምስሊ ናይ ኤርትራ እውን ክኸውን ይኽእል እዩ ማለት እዩ። ዘገርም እዩ። ክቡራት ተኸታተልትና፣ መቸም እዚ ዛንታ እዚ ሲ ኣዝዩ ንዓይ ሓድሽ ሓበሬታ እዩ። ኣርማና ገመል እያ፣ ካልኣይቲ ኣርማና ኸኣ ጎብየ እዩ። ስለዚ ዜርና ዜርና ኤርትራውያን ሲ ናብ መበቆልና ኢኻ ትብለኒ ዘለኻ። እሞ እዞም እንስሳታት እዚኦም ንምዕቃብ ደኣ እንታይ እንታይ ስራሓት ተካይዱ ትኾኑ? እወ፣ ሕጂ እቲ ዋና ነገር እቲ ናቶም ሕጂ እንታይ እቲ ብድሆ ክንብል እንተ ደኣ ኮይንና ምዕቃቦም፣ መጀመርታ እንታይ እቲ ብድሆ ዝገጥሞም፣ እንታይ እቲ መሰናኽል ከጥፍኦም ዝኽእል ዘሎ እንታይ እዩ ኢልካ እንዲኻ ትሓስብ። ሕጂ ከምዛ ዝብልኳ ኣብዚኣ ሕፃን ወሊዳቶ ምስ ከደት በዓል ነቑሑ እዩ ዝወፅእ። ሕጂ ኣጋጣሚ ቀትሪ ኮይኑ ኣይጀመረን ስለ ዝኾነ እቲ ሲዝን እውን ሕጂ ናይ መጀመርታ ስለ ዝኾነ ካብ ወርሒ 1 ክሳብ ወርሒ 3 ኣብዚ ቁፅሪ ዘይብለን ጎብየ እየን ዝወልዳ። ኣብዚ ቴንዳ ዘርጊሕና ኣብዚ ኮይና ኢና ክንፀንሕ ንሓድር ነርና። ሕጂ ምስ ወፀት ሕላገት ንገብረለን እያ። ብዓረብን ብትግርኛን ዝተፃሕፈ ሕላገት ናይ ኤርትራ ኣለና። ክወልዳ ከለዋ ሕጂ ሕላገት ንገብረለን ኢና። ኤርትራዊ ጎብየ ምዃኑ እወ፣ ኤርትራዊ ጎብየ ምዃኑ ዝሕብር። እወ። ኣድራሻ ናይ ሚኒስትሪ ሃብቲ ባሕሪ ዘለዎ፣ ቴሌፎን ዘለዎ ኣብኡ ኣሎ። ሕጂ ብዓረብን ብእንግሊሽ ጌርና ንገብረለን። ሕጂ እዚ እንታይ እዩ ዝሕግዘካ ሕጂ ንምዕቃብ? እዞም እንስሳታት እዚኦም ሰገምቲ እዮም። ኤርትራ ዓቂባቶ ማለት ኣይተዓቂቡ ማለት ኣይኮነን። ክዕቀቡ እንተ ደኣ ኮይኖም ኣበይ ከም ይሳጉሙ፣ ስጋብ ኣበይ ይዝርግሑ ክትፈልጦም ኣለካ። ክትፈልጦም እንተኾንካ ከኣ ሓደ ምልክት ክትገብር ኣለካ ማለት እዩ። እዚ እንተ ደኣ ጌርካ እቲ ዝበፅሕሉ ቦታ እንድሕር ፈሊጥካዮ ናይ ሓባር ስምምዕ ጌርካ ኣብ ዝኸድዎ ክዕቀቡ ከም ዘለዎም ምስተን ኩለን ዝበፅሕወን ሃገራት ናይ ሓባር እቲ ባይላተራል ኣግሪመንት ዝበሃል ከምኡ ኢኻ ትገብር ማለት እዩ። ምኽንያቱ ኣባኻ ጥራይ ዝነብር ተኾይኑ ባዕልኻ ክትዕቅቦ ትኽእል ኢኻ። እዚ ግን ሰጋሚ እዩ። ሰጋሚ ክሳብ ዝኾነ ከኣ እተን ዝበፅሐን ቦታታት ኩለን ክትፈልጠን ኣለካ፣ ሽዑ ናይ ሓባር ክትገብር ሕላገት ንገብር ማለት እዩ። ካልእ ኣብ ዝሓለፈ ናይ ናፅነት ዓመታት ጎስጓስ እዩ። ምኽንያቱ እዞም ጎብየ እዚኦም ስግኦም ከም ናይ ጤለ በጊዕ ዝብላዕ። ኣብዚ ገማግም ባሕርን ደሴታት ዝነብር ህዝቢ ስግኦም በልዖም እዩ። እቲ ደሎ ኩነታት ነቲ ሰብ እንተ ደኣ ነጊርካዮ፣ ኣብ ምጽናት ከም ዝርከቡ እንተ ደኣ ፈሊጥካዮ፣ ኣገዳስነት ምህላዎም እኮ እንታይ የርብሓና ትፈልጦ ኣለካ። ኣብ ዝሓለፈ ዓመታት ከኣ ጎስጓሳት ኣብ መዓስከራት ሓይሊ ባሕሪ ይኹን ኣብ ገማግም ባሕርን ደሴታትን ብዛዕባ ላም ባሕርን ጎብየ ባሕርን ኣብ ዝሓለፈ ዓመታት ዘይፈልጥ ሰብ እውን ኣሎ ክትብል ኣይትኽእልን ኢኻ። ዳሕራይ እውን ኣብቲ ሕጊ ናይ ሃብቲ ባሕሪ ከኣ ኣትዩ ማለት እዩ። ጎብየ ባሕሪ ድሓረደ ክሳብ 50,000 የቕጽእ ዝብል ተቐሚጡ ኣሎ ማለት እዩ። ስለዚ መጀመርታ ንቕሓት ትፈጥር፣ ንቕሓት ምስ ፈጠርካ ከኣ እቲ ሰብ ባዕሉ ከም ዝዕቅቦ ነቲ ንቕሓት እንዳፈለጠ እንድሕር ገይሩ ከኣ መቕጻዕቲ ትኣቱ ማለት እዩ። ኣብዚ ኢና ኣተኲርና ንሰርሕ ነርና። ንሕና ዳርጋ ኣብዚ እቲ ለሚድናዮ ስለ ዝኾንና ብሓቂ ኣብዚ ሕጂ በጺሕና ክንከይድና መጺና። ኣብዚ ስጋብ ወርሒ ንቕመጠሉ ነይሩ። ቴንዳ ዘርጊሕና ማይ በጀካ ተን ንሰትየን ማይ ነቲ መጽናዕቲ ከተካይድ መጽናዕቲ ክነካይድ ማለት እዩ። ኣብቲ ወቕቱ ምስ ኣኸለ ብፍላይ በዓል ወርሒ 2 ወርሒ 3 ብብዝሒ እዩ ዝወልድ። ኣብዚ ምሉእ ለይቲ ንድሕነት ክብላ ሰዓት 6 እየን ዝጅምራ ማለት እዩ። ንድሕነተን እወ። ሰዓት 6 እየን ክወጻ ዝጅምራ። ካብ ሰዓት 6 ምሸት ጽልግልግ ክትብል ከላ ስጋብ ሰዓት 5:30 6 ንግሆ ከኣ ምሉእ ለይቲ ይሓድራ ማለት እዩ። ስለዚ ሕጂ እዚ ነዚአን ሕላገት ክትገብር እንተ ደኣ ኮንካ ነፍሲ ወከፍ ኣብ ነፍሲ ወከፍ ጉድጓድ ክንደይ እንቋቑሖ ተወሊዳ ኣላ ሳምፕል ወሲድካ፣ ቁምሶ ትወስድ፣ 10 ትቆጽር፣ ክብደት ትዕቅን፣ ንውሓት ከኣ ጎኑን ዲያሜተር ናቱ ከኣ ኩሉ ትዕቅን ማለት እዩ። ኣብዚ ምሉእ ለይቲ ሓዲርና ቀትሪ ጥራሕ ኢና ክንኣቱ ንኽእል ማለት እዩ። እቲ ፍርያምነት ብጾታ ምዕሩይ ንክኸውን ብኸመይ ትሰርሕሉ? ኣንስተይቲ ወይ ተባዕታይ ክኸውን እቲ እንስሳ? እንታይ ድማእዝኖ? እወ፣ ጽቡቕ፣ ጽቡቕ ሕቶ እዩ። ሕጂ ኣብዚ ፍሉይነት ናይ ጎብየ ባሕሪ ሓደ ካብኡ በጀካ እቲ ቀዲመ ዝጠቐስናዮ፣ እቲ ፍሉይነት ናቶም ናይ ጾታ ኣብ ሑጻ ቅበሩ ኣለዉ። ሕጂ እቲ ተዓቂሞም ዘሎ ሑጻ፣ እቲ ጉድጓድ ናቱ፣ እቲ ናቱ ዋዒ ይጸልዎ እዩ። እንተ ደኣ እቲ ዋዒ እንተ ደኣ እንዳበዝሐ ከይዱ፣ እተን ዝነቑሓ ብምሉአን ኣንስቲ እየን ክኾና ማለት እዩ። እንተ ደኣ እቲ ተዓቂቡ ዘሎ ጉድጓድ ዝሓል እንዳኾነ ከይዱ ከኣ ተባዕትዮ እዮም ክኾኑ ማለት እዩ። ኣብዚ እዋን እዚ ከኣ ብሰንኪ ክላይመት ቼንጅ እዚ ዋዒ ዝውስኽ ዘሎ ከኣ እንታይ ክኸውን ንጽበዮ ዘለና? እቲ ዋዒ እንዳወሰኸ ከይዱ። ዋዒ እንዳወሰኸ ከይዱ ከኣ እቲ ሑጻ ከኣ እንታይ ክኸውን ማለት እዩ? እንዳረሰነ ክኸይድ እዩ። ስለዚ ዝበዝሓ ደቂ ከይዱ ከኣ ደቂ ኣንስትዮ ክኾና እየን። ስለዚ ሕጂ ኣብዚ ክትገብር ንሕና ኣይበጻሕናዮን፣ ስጋዕ ሕጂ ኣይጀመርናን እምበር ኣብ ዝበዝሓ ሃገራት ሕጂ ዝስራሕ ዘሎ እንታይ እዩ? መጫጭሒ ኣርቲፊሻል መጫጭሒ ትገብር። ኦኬ። ኣብኡ ኣንቂሕኻ እቲ ዋዒ ናይቲ ዝነቕሕሉ ባዕልኻ ተቆጻጺርካ ተባዕታይን ኣንስታይን ብማዕረ ቁጽሪ ከም ዝነቕሑ እሞ ኣንቂሕኻ ሽዕኡ ናብ ባሕሪ ተእትዎ። ካልእ እንታይ ኣለዎም ፍሉይነት? ምስ ተወልዱ ከም ዝበልክዎም መብራህቲ ሪኦም ወይ ገለ ሪኦም እንተ ደኣ ናብ መሬት ከይዶም ኣብኡ ረኺበ ኢልካ ሓደ ንእሽተይ ጎብየ ባሕሪ ሒዝካ ኣብ ባሕሪ ዘእትዎን ኢኻ። ናቱ ኮምፓስ ስለ ዘለዎ ሓሲቡ ክኣቱ ስለ ዘለዎ ካብቲ ርሑቕ ቦታ ዝረኸብካዮ ኣምጺኻ ኣብ ጥቓ ባሕሪ ኢኻ ተቐምጦ። ኣብ ጥቓ ባሕሪ እቲኻ ባዕሉ ሓሲቡ ክኣቱ ኣለዎ። እቲኻ ኣብ ባሕሪ እንተ ደኣ ገርካዮ ናቱ ኮምፓስ ስለ ዝጠፍእ ኣብ ባሕሪ ኣብ ዘይፈልጦ ማለት ኮምፓስ ኣጥፊኡ ኣሎ ማለት እዩ። ሓሲቡ ኣጥፊኡ ኣሎ። ስለዚ ኣብቲ ባሕሪ ዕግርግር ክብል እዩ። ንዕኡ ዝጽበዩ ከኣ ኣለዉ ክበልዕዎ እዮም ማለት እዩ። ሓሲቡ እንተ ደኣ ኣትዩ ግን ኣብ ባሕሪ እቲ ባሕሪ ክነብረሉ ዝኽእል እሱ ምዃኑ ስለ ዝፈልጥ ባዕሉ እዩ ክኣቱ ዘለዎ። ስለዚ ኣብ ጥቓ ባሕሪ ኣምጺኻ ባሕሪ ከም ዝሪኦ ጌርካ ክትገብሮ እምበር ኣብ ባሕሪ እውን ኣይእቶን እዩ። እዚ እውን ሓደ ፍሉይነት ኣሎ ማለት እዩ። እዞም ጎብየ ባሕሪ ሲ እንታይ ክትገብረሎም? ሕላገት። ተኽለ፣ ከምዚ ክትነግረኒ ዝጸናሕካ መቸም ጎብየ ባሕሪ ብጣዕሚ ኢኹም ትከታተልዎም ማለት እንድዩ። ስለዚ ንኸይጠፍኡ ሕላገት ትገብሩሎም ምዃንኩም ገሊጽካለይ። እስከ በዚ ሕላገት እዚ ምርኩስ ብምግባር ጎብየ ባሕሪ ኤርትራ ዝተመለሰሉ ካብ ካልእ ሃገር ኣሎ ዶ ኣጋጣሚ ወይ ናይ ካልኦት ከስኹም ብግልጺ ትፈልጡ ዶ? ሕጂ ንሕና ሕላገት ካብ ንጅምር ሓጺር ዓመታት እዩ ኮይኑ። ካብ ካልእ ሃገር ዝመጹ ግን ካብ ዖማን ኣብዚ ሒዝና፣ ካብ ጆርዳን ሒዝና፣ ካብ ፓኪስታን ከዓ ሒዝና። ሕጂ እዚ እተን ኣብ ከምኡ ዝነጥፋ ሃገራት ስለ ዝፈልጦ ኩሉ ግዜ ንሕና ሕጂ ናይ ሰለስተ ናይ እዚአን መሊስና ኣለና። ሓደ ግዜ ኣብ ዖማን ኣብ ወርክሾፕ ከይደ ነይረ ብዛዕባ ናይ ጎብየ ባሕሪ ስለ ዝነበረ እታ ቁጽሪ ሒዘ ከይደ። ናይ ጎብየ ናቶም ምዃኑ ጥራይ ዘይኮነሲ እንታይ ዓይነት ጎብየ ምዃኑ ከዓ ኣባና ንምሉኦም ጎብየ ሓደ ዓይነት ሕላገት ኢና ንገብር። ምስ ግዜ ከነማዕብሎ ኢና ማለት እዩ። እሳቶም ግን ነቲ ግሪን ተርትል ዝገብርዎ በይኑ እዩ። ነቲ ሃውክስቢል ዝገብርዎ ሕጂ ግሪን ተርትል ምዃኑ ነጊሮምኒ። እወ፣ እቲ ቀጠልያ ጎብየ ማለት እዩ። ስለዚ ሕጂ እንታይ ደሪኤካ ኣብዚ ክትከታተል ኣለካ። ጥራሕ እሱ ዘይኮነ እቲ ሕላገት ንገብረሉ ሕጂ እዘን ሕላገት ዝገበርናለን ኣለዋ ድዮም ብህይወት የለዋ ንፈልጥ ተኮይና ሎሚ ሕላገት ዝገበርናለን ድሕሪ 3 ወይ 4 ዓመት ተመሊሰን ኣብዚኣ ጥራሕ ኣለወን። ክመጻ ኣለወን። እወ፣ ኣብዚኣ ኣብ ካልኣይ ወልዳን እየን። ስለዚ ሕላገት ዝገበርካለን እንድሕር ዘይምለሳ ኮይነን እቲ ቁጽሪ ሒዝካዮ ዘለኻ መዝጊብካዮ ኣብቲ ዳሕራይ ድሕሪ 3 ዓመት 4 ዓመት ክትከታተል ከለኻ እንተ ደኣ ሃልየን ክመጻ እየን። እተን ቁጽሪ ክትረኽበን ኢኻ፣ እተን ዘለዋ ኣብ ህይወት። እተን ዘለዋ ግን ኣይክትረኽበን ኢኻ። ወይ ካልኦት ከምጽኡልካ ክትጽበ ኢኻ ገለ ኮይነ። እወ፣ ክነግሩኻ እዮም። እንተ ደይነጊሮምኻ እውን ብኻልእ እውን ክመታ ክእላ እንድየን። ስለዚ ከም ዘለዋ ቦታ ተረጋግጽ ማለት እዩ። ስለዚ እቲ ሕላገትሲ ንምጥፋእ ጥራይ ዘይኮነስ ኣብ ሬተ ስለ ዝተሓዙ፣ ኣብ ሬተ ስለ ዝተሓዙ ንዓሳ ኢሎም ምስ ዘርግሕዎ ኣብ ሬተ ተሓዙ ማለት እዩ። ሕጂ ኣብ ሬተ ምስ ተሓዙ ከምዚኣ ቁጽሪ ከምዚኣ ቁጽሪ ንኩሎም ዳርጋ እቲ ጎስጓስ ሂብናዮም ስለ ዝኾንና ከምኣ ክረኽቡ ከለዉ ኣብ ከምዚኣ ቦታ ኣብ ከምዚኣ ቦታ እዛ ከምዚኣ ቁጽሪ ተታሒዛ ኢሎም ብህይወት ተሰዲዶማ ከይሞተት ይሰድዋ። ድሕሪ መይታ ጸኒሓቶም ከዓ ብከምዚ ነግሩና ማለት እዩ። ኣገዳስነት ናይ ሕላገትሲ ብጀካ እቲ ካብ ሃገሩ ኮብሊሉ ናይ ከይዱ ናብ ካልእ ሃገር ዝሐወሶ ተዘይኮይኑስ ወላ ንዝጠፍአን ንዝሞተን እውን እወ፣ ሕጂ ኣለዉ የለውን ከዓ ብኡ ይፍለጠካ ማለት እዩ። ሕጂ ክልተ እሲ ኣለካ ማለት እዩ። በቲ ሓደ ወገን ኣብ ስጋባቢ ሳጉሙ ትፈልጥ፣ በቲ ሓደ ወገን ከዓ ኣለዉ የለውን መፍለጥ ኮነካ ማለት እዩ። ዓሳ መቸም ሰሚዕናዮ ዘይንፈልጥ ተላሊኻ ኣሚካና። እስከ በል ኣብዛ ደሴት እዚኣ ካሊእ ዘሎ ባህርያዊ ጸጋታት ወይ ሓይሊ ኣብቲ ባሕሪ ዝግለጽ ፍሉይነት እንታይ ኣሎ? ምስቲ ዘሎ ቁጽሪ ብብዝሒ ዝወልዳሉ ኢና ናብ ጎብየ ኣቢልና። ምኽንያቱ ክትመጽእ ከለኻ ካብ ርሑቕ መጺኻ ስለ ዘብል ብብዝሒ ዝወልዳሉ ቦታ ኢኻ ትደሊ። ምኽንያቱ ብብዝሒ ቁጽሪ ክትገብር ስለ ዘለካ ብዙሕ ነዳዲ ስለ ዘብል። ኣብዚ ግን ሓደ ካብተን 178 ዓሌታት ኣዕዋፍ ኣለዋና። ካብተን 43 ዝኾና ደሴታት ኣብ 181 እየን ዝወልዳ እተን ኣዕዋፍ። ሕጂ ካብተን 181 ከዓ ቀንዲ ካብተን ዝወልዳለን ከዓ ብብዝሒ ዝወልዳለን ኣብዚ ከባቢ እዝን ኣብቲ ንሪኦ ዘለናን ኣዕዋፍ ባሕሪ ወልዳሉ እየን። እዚ ቦታ እዚ ኮራል ኣለዎ። ኣብ ታሕቲ? እወ፣ ኣብ ውሽጢ ባሕሪ እውን። እወ፣ ባሕሪ፣ ኣብ ባሕሪ ኢና ንብሎ ዘለና ማለት እዩ፣ እቲ ጸጋ ዘለና እዩ። በዚ እንተ ደኣ ርኢናዮ፣ እዚ ኩሉ ዝሪኦ ዘለና ጸሊም ጸሊም ጸሃያይ ባሕርን ሳዕሪ ባሕርን እዩ። ሃፍታም። እዘን ጸለምቲ ኩሉ ግዜ እዚ ጸሊም እዚ ጸሃያይ ባሕሪ። ጸሃያይ ባሕሪ እዩ። እቲ ባሕሪ ዘጸልሞ ዘሎ እቲ ጸሃያይ ባሕርን ሳዕሪ ባሕርን። ዝበዝሕ እዋን ኮራል መስለና ነይሩ። ኮራል መስለካ፣ እቲ ርሕቕ ዝበለ ኮራል እዩ። እወ። እዚ ኣብዚ ቀረባ ዝርከብ ግን፣ እዚ ግን ሳዕሪ ባሕርን ጸሃያይ ባሕርን ማለት እዩ። ዳሕራይ ካልእ ከዓ እዚ ቦታ እዚ ብዓሳ እውን ሃፍታም እዩ። እወ። ብፍላይ እዞም ሕድራ ዝበሃሉ ኣለዉ። እዚ ከባቢ እዚ ሕድራ፣ እቲ ሕድራ እዚ ክቡር ዓሳን ጨናን ገለን ዳርጋ ስጋብ 1000 ዝበፅሕ ኣዝዩ ክቡር እዩ። ከምኡ ከዓ 15 ዓሌታት ዝኾኑ ኣለውና። እዚ ቦታታት ሕጂ እዘን ደሴታት ዝረኣናየን ክንመፅእ ከለና ብዙሓት ደሴታት ርኢና። ብብዝሒ ኣብዚ ከባቢ እዚ እዩ ዝብል ማለት እዩ፣ ማለት እዩ። ንሳቶም ሕጂ ብጥልቃ ባሕሪ ብሬተር ይኮንካ ትገፎም፣ ኣቲኻ ብኢድ እዮም ዝእረዩ ማለት እዩ። እዚ ቦታ እዚ እውን ብከምኡ ሃብታም፣ ብፍላይ እዚ ንሰሜና ዘሎ ብዙሓት ደሴታት ኣለዋ። ኣብዚ ኣላ ሓንቲ ደሴት ፈረስ ሰጋላ ትበሃል። እዚ ቦታታት እዚ ቀንዲ ሕድራ ዝስርሓሉ ቦታ ማለት እዩ። ሕጂ እዚ ደሴት እዚ ሓደ ኣይከድናዮን እምበር፣ ዋላ ብቱሪዝማዊ ዓይኒ እንተርኢኻዮ፣ ሓደ እዚ ሑፃ እዚ ከምዚ ዓይነት ኣብ ዝኾነ ከድካ ኣይትረክብን ኢኻ። ስጋብ ክንደይ ርሕቀት ሰብ ስኖርክል ገይሩ ንሓምስተ ኮይኑሲ ስጋብ ክንደይ ዕምቆት ትርኢ። ኣዝዩ፣ እወ፣ ንጣሕ፣ እወ፣ ከም ድላይ እዩ ዝርኢ ማለት እዩ። ክሳብ ክንደይ ሜትሮ ክርኢ ይኽእል? ስጋብ 6 7 ሜትሮ ክርኢ ይኽእል እዩ። ኣዝዩ ንጹህ ማለት እዩ። እወ፣ ክትርኢ ትኽእል ኢኻ፣ ስኖርክል ጥራይ ጌርካ ከምዚኣ ጌርካ ኩሉ ክትርኢ ትኽእል ኢኻ ማለት እዩ። ካልእ እዚ ሑፃ ንሪኦ ኣለና፣ ኣዝዩ ጽሩይ እዩ። ዳሕራይ እውን እዚ ተሪእናዮ እውን ኣኻውሕ እውን ኣለዋ ብኔ። በዚ እውን ማንጉሩብ ኣለዋ፣ ኣብቲ ላዕሊ ተሪእና ገረብ ሽራ እውን ኣለዋ። ሕጂ እዚኣ ጥራሕ ዘይኮነ፣ እዚ ንሪኦ ዘለና ጥራሕ ዘይኮነ ትወልደሉ ከዓ ብምብራቕ ኣሎ ነዊሕ ገማግም እተን ዝወልደሉ። በዚ ብሰሜን እውን በዚ ኣሎ። ሕዛ ገረብ ሽራ ኣለዋ ከዓ ብኡ ኣሎ ማለት እዩ። ስለዚ እዚ ቦታ እዚ ኣዝዩ ሃብታም ቦታ እዩ ማለት እዩ። ብጎብየ ግን ካብተን ኣዝና ንምካሓለን ካብተን ንምዕቃብ ጎብየ ባሕሪ ሕዛእቲ ባሕሪ ክኾና ኣለወን ኢልና ንሓስበን ሓንቲ ካብተን ደሴታት እዚኣ። ኣብ ኳን ከዓ እዚ በዓል ደሴት እዚ ከዓ ንባዕሉ ከዓ ብዙሕ ብንዮ ኣለዎ ሑፃ ኣብኡ እውን ወሊዐን ማለት እዩ። ተመሳሳሊ። ተመሳሳሊ። ኣብ ኳን እዚኣ እንታይ ትበሃል? እዚኣ መጀሊሓ ትበሃል። መጀሊሕ። እታ ቀንዲ ዝበዝሐ ዝወልዱላ ኣብ ዝኾነ ይኹን ምስኣ መወዳድርቲ ዘይረኸብና እዚኣ ማለት እዩ። እዚኣ መጀሊሕ። መጀሊሕ ኣውካን እያ። እዚኣ ኣውካን እዚኣ? እዚ ኣውካን እዩ። እዚ መጀሊሕ እዩ። ኣውካን ዓባይ እያ። ኣዝያ እዚኣ ንእስ ኢላ። እወ፣ እዚኣ ንእስ ዝበለት እያ። ሕጂ ድማ ኣብ ደሴት መገሊሕ ኢና ዘለና። ደሴት መገሊሕ ከምዚ ትርእይዋ ዘለኹም ኣዝያ ድንቂ ዝኾነት ደሴት እያ። ኣዝዩ ጽሩይ፣ ንዓይንኻ መሳጢ ዝኾነ ባሕሪ ዘለዋ፣ ገማግም ባሕሪ ዘለዋ ደሴት እያ። ብዛዕባ እዛ ደሴት እዚኣ ዝያዳ ሓበሬታ ምእንቲ ክንረክብ ንክኢላ ናይቲ ዓውዲ ኣቶ እስማዒሎ ተወኪስናዮ ኣለና። እስማዒሎ፣ ብዛዕባ እዛ ደሴት ዕለና። እዛ ደሴት እዚኣ ካብቶም ናይ ደቡብ ዳህላክ ዘለዉ ደሴታት ናይ መወዳእታ ደሴት እያ። ማለትሲ፣ ብድሕሪኡ ደሴት ዝበሃል የለን። ሕጂ ካብዛ ንየው በቃ ኢንተርናሽናል እዩ፣ ላይን ትኣቱ ማለት እዩ። ደሴት መገሊሕ ድማ ብብዝሒ ናይ ሃብቲ ናይ ባሕሪ ዘለዎ፣ ቢች ዘለዎ፣ ሰሓቢ ዝኾነት ቦታ እያ። ገፈፍቲ ዓሳ ድማ መብዛሕትኡ ግዜ ይምፅሉ ከባቢታት እየን ኣብዚ ከባቢ ማለት እዩ። ብኩሉ ብጥቓኣ ዘለዉ ደሴታት ድማ ከምኡ ዝኣመሰለ እንድዮም። ኩሉ ግዜ እቲ ንሪኦ ዘለና ሲ ባይታ እንተሪእናዮ ሲ ካብ ባከላን ካብ ካሊእ ናይ ባሕሪ ክበላሹ ዝከኣል ነገራት ሲ ፅሩይ ዝኾነ ደሴት እዩ መገሊሕ። ካብ ርሑቕ ቦታታት ዝምፅሉ ጀላቡ ወይ ከዓ ኣብዚ ከባቢታት ብብዝሒ ዝሰርሑ ሰባት ድማ ንመዕረፊ ኢሎም መውዐሊ ኣብዚ ከባቢ ማለት እዩ ዝመፁ ማለት እዩ። ገፈፍቲ ዓሳ። ሕጂ ሲ መገሊሕ ካብቶም ኣገዳሲ ዝኾነ ደሴት ኢልና ንወስዶ ንከኣል ማለት እዩ። ናይ መወዳእታ ደሴት ስለ ዝኾይኑ። እስማዒሎ፣ ብዓይኒ ስነ ጽባቐ፣ ብዓይኒ ቱሪዝም፣ ንስኻ ኢኻ በዓል ሞያ። ነቲ ሰብ ወይ ከኣ ነቲ ተዓዛባይና ንስኻ ኢኻ ዝያዳ ከተረድኦ ትኽእል። እቲ ጽባቐኣ ባዕልኻ እንተገለጽካዮ ክሓይሽ እዩ። እቲ ጻዕዳ ሑጻኣ፣ እቲ ጽሩይ ማያ፣ እቲ ኣብዚ ዘሎ ኣልጌ ንብሎ፣ ኩሉ ኣጣሚርካ ደሚርካ እስኪ ንገረለይ። ሕጂ ብዓይኒ እቲ ናህና ስራሕ እንተሪናዮ፣ ብቱሪዝማዊ ጸጋታት እንተሪናዮ፣ ቀዳምነት እቲ ተፈጥሮኣዊ ጸጋታት ኣሎ፣ ክሊማዊ ጸጋታት ኣሎ፣ ተፈጥሮ ጸጋታት እንተሪናዮ፣ ሑጻን እዚ ሮክ ዘለዎ፣ እቲ ባሕሪ ስቴፕ ባይ ስቴፕ ኣሎ ንርኢ ዘለና። ጻዕዳ ባሕሪ፣ ሰማያዊ ባሕሪ፣ ጸሊም ባሕሪ እንዳበለ ስቴፕ ባይ ስቴፕ። ሕጂ እቲ ቀንዲ ተፈጥሮ ጸጋ ንብሎ ሲ ደረጅኡ ዝሓለወ ማለት እዩ። ደረጃ ብደረጃ እንዳኸደ ወይ ከዓ ውሽጢ ምስ ኣተኻ እዚ ሓንቲ ማለት ሲ ኣማራጺ ክትህሉ ትከኣል እያ እታ ደሴት ማለት እዩ። ንሰሓቢ ናይ ቱሪስት እቲ ሑጻ እንተሪኢኹሞ ሲ ልክዕ ከምዚ ናይ ጡጥ ዓይነት ሑጻ እያ ዘላቶ። ምልክዓ ድማ ሽኮር እያ ትመስል። እታ ኮፍ እንተልካያ ልክዕ ከም ጡጥ እያ። ሕጂ ሲ እዚኣ እታ ሰሓቢት ዝኾነት ንብሎ ንከኣል ማለት እዩ። ሓደ ደሴት ተፈጥሮኣዊ ጸጋታት ሓደ ቱሪስት ዝደሊ እንተኢልና ሓደ ሰብ ክዘናጋዕ ኢሉ ምስ ተፈጥሮኣዊ ጸጋታት ኣድላዩ፣ ታሪኻዊ ጸጋታት ኣድላዩ፣ እቲ ዘለዉ ብልጫታት ኩሉ ኣብ ግምት ኣቲኻ ሲ ኮራል፣ ዕምበባ ባሕሪ፣ ዝተፈላለዩ ዓይነታት ዓሳ፣ ዝተፈላለዩ ዓይነታት ኣዕዋፍ፣ እዚ ኩሉ ተደማሚሩ ሲ ሓደ ሰሓቢ ናይ ቱሪዝም ኢልና ክንጽውዖ ንከኣል ማለት እዩ። ደሴት መገድሕ ድማ ቀንዲ ሃብቲ ዘለዎ በቲ ናይ ተፈጥሮኣዊ ጸጋታት ሲ ሃብታም ዝኾነ ደሴት ኢልና ክንጽውዖ ንከኣል። በቲ ዓይነት ቱሪዝም እንተመጺና ሓደ ሰሓቢት ዝኾነ ደሴት እያ። ናትካ ለበዋ እንታይ ክኸውን ይኽእል? ኣብዚ ሕጂ ሲ ማለት ሲ እቲ ካፒታል ኣድላዩ እንድዩ። እንተ ወላ እንተ ካሊእ ተተረፍሲ መጺኡ በጺሑ ክኸይድ ሲ I hope that's ብጣዕሚ ሕጉስ እየ ብኣ ክኸውን። ብፍላይ ድማ ንመንእሰያትና ኤርትራውያን ሲ ኣብ ደገ ይኹን ወላ ኣብ ውሽጢ ይኹን ሲ ከምዚ ወላ ዶሜስቲክ ኮይኖም መጺኦም ሲ እዘን ደሴታትና ተዛዊሮም ክርእዩን ክዕዝቡን ሲ ዓብዪ ተስፋ ኣለኒ ማለት እዩ። ካብ ኣምጻእካያ እቲ ዘረባ፣ እዚ ዓይነት ጸጋታት፣ እዚ ዓይነት ሃፍቲ፣ እዚ ዓይነት ኩሉ እንትናዊ ባህሪ ናይ ሃገር ዘለዋ፣ ሃገር ዘለና ህዝቢ ምዃንና ኣብ ግምት ብምእታው ንህዝብና ንመንእሰያትና እንታይ ምበልካዮ? ሕጂ እቶም መንእሰያትና ሓደ ዓዲ ቱሪስት ሰሓቢት ክትኸውን እንተኾይና ያዕኒ ኣሎ ብልጫታት ኣሎ። እዛ ሃገርና ድማ ኩሉ እቲ ንቱሪስት ሰሓቢት ዝኾን ብልጫታት ኩሉ ኣሎ። ማለት ሲ ቱሪዝማዊ ጸጋታት ክንብል ከለና ሕጂ ንኣብነት ብብዝሒ እንተዘይኮይና ጸጋታት ቱሪዝም ክንብል ከለና ክለማዊ ጸጋታት፣ ክለማዊ ጸጋታት እንተሪእናዮ ኣብዚ ከባቢ ኣብታ ቀርኒ ጭርሖ ናህና three season in 2 hours ንብሎ። ያዕኒ ኣብ 2 ሰዓት ደጋ ወይ ንደቃ ቆላ ንኽእል ኣለና። እዚ ድማ ኣብዛ ዞባና ምስ ወረድካ ካብ ኣስመራ ንኣብነት ክሳብ ጋሕቴላይ ክንብሎ ንከኣል ማለት እዩ። ብድሕሪኡ ድማ ተፈጥራዊ ጸጋታት ክንብሎ ንከኣል ሲ ልዕሊ 1500 ኪሎ ሜትር ዝሐቆፈት ኮስታል ወይ ከዓ ገማግም ባሕሪ ኣለና። ልዕሊ 355 ይኹን ደሴታት ኣለና። ልዕሊ 850 ዝኸውን ኣዕዋፍ ኣለና። ልዕሊ 2000 ዓይነታት ዓሳታት ኣለና። ማእለያ ዘይብሉ ኮራልስ፣ ማእለያ ዘይብሉ፣ I mean፣ እዚ ዕምበባ ባሕሪ፣ ሓምልታት፣ ገለታት፣ ኩሉ እቲ ዘለዎ ባሕሪ ዓይነት ኣግራብን ኩሉ ኣብ ውሽጢን ብደገን ዝሓልዎ ዘሎ ማንግሩፋት፣ እዚ ኩሉ ሓደ ሃብቲ እዩ ማለት እዩ። ካብተን 850 ንብሎ ዘለና ኣዕዋፍ ኣብዚ ደሴታትና ዝረክብ 13 ዓይነት ካብተን 850 ጥራይ ኣብ ኤርትራ ዘለዎ ማለት እዩ። እዚ ዝተገብረ መጽናዕቲ ማለት እዩ። ዳሕራይ እስከ ንእግረ መገድኻ እምበኣር እንዳዕለልካና፣ እዘን ኣብቲ ፊትና ዘለዋ ካልኦት ውቁባት ደሴታት በዓል መን እየን ዝኾና ዘለዋ? ብዛዕባአን እውን ከተዕልለኒ። ሕጂ እዚ ምስ መገድሕ ዝተኣሳሰር ኮይና፣ በቲ ዘላ ጻዕዳ ደሴት ዘላ ሲ ኣውካን ትበሃል ደሴት እያ። ኣውካን ቀንዲ እቲ ብዓፋር ምስላ እንታይ ይበሃሉ? ኣውካል ዲነ፣ ኣውካን ኣዲነ ይብሉ። ምስላ እዩ እዚ፣ ካብ ኣቦታትና ዝተረፈ ማለት እዩ። ወይ ኣብ ኣውካን ክድቅስ ኣለኒ፣ ወይ ምስቲ ዝፈትዎ ጓል ምስኣ ክድቅስ ኣለኒ። ምርጫ ክልተ እየን እዘን። ኣውካን እቲ ፍሉይ ዝበለ ሑጻ እዩ። ገለ ዓይነት ደሴት እዩ። ካብ ርሑቕ ብካሜራ ጌርኩም ትርእዩ ትኻልኩም ርሕቐ ዘሎ እምበር፣ ቁሩብ ካብዚኣ ኣስታት 5 ማይል እያ። ኣውካን ዝበሃል ምስ ኣውካን ዝወዳደር ደሴት ኣሎ ኢለ ኣይኣምንን እየ ኣነ። ማለት ሲ መቸም ኣነ ሕጂ ከም ኣብዚ ከባቢ እየ፣ ደሴታት ናይ የመን እፈልጦ፣ ደሴታት ናይ ስዑዲ ዓረብ ፍርቆም በዓል ፈርሳን ከባቢ ዘሎ ደሴታት እፈልጦ፣ ናይ ጅቡቲ እፈልጦ፣ ክሳብ ዖማን ሰላላ ወደብ እፈልጦ እየ። እዘን ደሴታትናን ከባቢና ዘሎ ኢንቫይሮንመንት ማለት እዩ። ሕጂ ሲ እንድዒ ኣብዚ ቀዳምነት እቲ ደሴታትና ጽሬትን ገለን እቲ ዝተሓለወ ብዝሒን ሓደ ኣይኮነትን እያ። እቲ ተፈጥሮኣዊ ጸጋ ናታ በይኑ እዩ፣ ካብቶም ካልኦት ደሴታት ክንብል ንከኣል ኢና ማለት እዩ። ኣውካን ዝኣመሰለ ደሴት ግን ርእየ ኣይፈልጥን እየ ማለት እዩ ክሳብ ሕጂ። ማለት እቲ ዘሎ ትሕዝቶኦም ኩሉ ናቱ ሲ ገለ ዓይነት ማለት እዩ። መገድሕ ድማ ከምታ ብድርጅኡ ድማ ቢች ኣሎ፣ ኮራል ኣሎ፣ ጎቦታት ኣሎ፣ ኤብን ኣሎ። እቲ ኣማራጺ ከማን ናቱ ብልጫታት ኣሎ ማለት እዩ። ሃብትና ደሴታት ሲ ብምሉኦም ሲ በብዓይነት ተራን ገለ ኣለዋ። ገለአን ታሪኻዊ ደሴታት ኣሎ፣ ገለአን ጥንታውያን ደሴታት ኣሎ። ዳህላክ ከቢር ሕጂ ጥንታዊ ደሴት እዩ። ሓንቲ ሰሓቢት ናይ ቱሪዝም እዩ። ናይ ኩፊ መቓብር፣ ናይ እዞም 365 ሲስተራት ዘለዎ። ታሪኻዊ ደሴታት ክንብል ከለና በዓል ነኹራ ኣሎ፣ በዓል ደለማ ኣሎ። እቶም ኣሰራት ናይ ጥልያን፣ ብውሽጢ ባሕሪ ከይተረፈ ከማን ካብቶም ካልኣይ ውግእ ዓለም ዝተሓለ መራኽቢን ካብቶም ቅድሚ 53 ክፍሊ ዘመን ዝተሓለ በዓል ጸሊም ዓሳኽር ዝተሓለ ዖጣሩን ገለን ኣብዛ ዝሓለፈ ወርሒ 8 ምስ ቤት መዘከር መሻርክትና ኮይና ዝገበርናዮ መጽናዕቲ። ሕጂ ሲ እቲ ቀንዲ ሰሓቢ ዝኸውን ደስታትና ማለት እዩ። ደስታትና ቀሊል ነገር ኣይኮነን። እንታይ ፍልይ ዝበለ ነገር ኣሎ እስማዒሎ? ኣብዚ ገምገም እሞ ረኣዮ፣ እዚ ተኸትሎ እዚ ኣልጌ ዝበሃል ወይ ሳዕሪ ባሕሪ። ኣልጌ እሞ ካበይ መበገሲኡ ኸ? ኣልጌ መበገሲ ካብቲ ትሕዝቶ ኣብ ውሽጢ ማይ ዘለዎ እንድዩ። ብኣ ኮይኑ ኣልጌ ግሪን ኮይና ኣላ። እዚኣ ሕጂ ድማ ኣብዚ ደገ ኣላ። ኣብቲ ውሽጢ ባሕሪ ልክዕ ከምዚ ዝኣመሰለ ዓይነታት ኣልጌታት ኣሎ። ኣልጌ ክብሎ ንኽእል ዲና ስሙ? ኣልጌ ሕጂ በብዓይነቱ ኣሎ። ምስ ዓበየት እዚ ሕጂ ሓደ ካብተን ኣልጌ እያ ማለት እዩ። ግሪን እዛ ወፂኣ ዘላ። እዛ ሕጂ ኣብዚ ሰዓት እዚ ወላ መንግስትና ሚኒስትሪ ሃፍቲ ባሕሪ ኣብ ዋዕላ ውዒላ ኣላ። እንታይ እንስሳ ምግቢ፣ ብትግርኛ ደኩዒ ትብሎ፣ እዚ ናይ ሕርሻ ገለ ዝጠቁም ይሰርሑ ኣሎ። ሕጂ ሲ ሓንቲ ተፈጥሮኣዊ ጸጋታት እዩ፣ ሃብቲ እዩ፣ ብብዝሒ ዘሎ ማለት እዩ። ክሳብ ኣብታ ዝግብኡ ዋዕላ ከማን ኣይወዓልናን ኣለና ንሕና ማለት እዩ። እቲ ብዓቕምና ምስ ሃፍቲ ባሕሪ ትሰርሕ ኣላ። ኣብዚ ባሕሪ ዘሎ ከማን እዚ ሰላጣ እዩ ዝብላዕ እዩ። ኣብ ካልእ ዓለም እንተርኢናያ ሲ ከም እቲ ብጣዕሚ ቱ ኤክስፐንሲቭ፣ ብጣዕሚ ክቡር ዝኾነት ናይ ኣሕመልቲ ናይ ባሕሪ እዩ ኣብዚ ሰዓት እዚ። ኣብ በዓል እቲኦም ሃይ ብቱሪስት ዝኸዱ ዘለዉ ሃገራት ዝበሃሉ ናይ ባሕሪ ሰላጣ እዩ ዝቐርብ ዘሎ ማለት እዩ። ምስቲ ባሕሪ ምግቢ ሲ ፉድ ኢላ ትፀውዕ ከላ ሲ ቬጂቴብል ኢልና ንፅውዖ ማለት እዩ። ንዑ ሕጂ ሲ ቀንዲ ኣድላይ ዝኾነ ንዓሳ ድማ ዓብዪ ምግቢ እዩ እዚ። እዚ ኣብ ሮካት ኣብ ውሽጢ ባሕሪ እንተኣቲኻ ልክዕ እዚ ኣልጌታት ኣሎ። እዚ ድማ ቀንዲ እቲ መዓልታዊ መጋቢት ናይ ዓሳ እዩ ማለት እዩ። ስለዚ ኣልጌ ቀንዲ ኣድላይ ኣገዳሲ ንዓሳ፣ ንሰብ፣ ንእንስሳታት ኩሉ ኣድላይ ምዃኑ ኣብዚ ኣጋጣሚ ክንብረኩም። ሕራይ እስማዒሎ፣ ብዝያዳ ኣብ ካልእ ከኣ ብዛዕባ እቲ ካልእ ጸጋታት ክተነጽረልና ኢኻ። ንሕጂ ግን ደሓን ኣብዚ ኣኽለና። ናይ ብሓቂ ዓሚቑን ሰፊሕን መብርሂ ኢኻ ክትበና ጸኒሕካ። ክቡራት ተኸታተልትና፣ ኣብ ደሴት መገሊሕ ከባቢ ኣውካን ደሴት ኢና ዘለና። ሕጂ እውን ናብ ካልእ ደሴት ከይድና ንፍሉይነት ኣብኡ ዘሎ ጸጋታት ናይ ባሕሪ ከነዕልል ኢና። ዝኸበርኩም ተኸታተልትና፣ ድሮ ሰዓት 6 ቅድሚ ቀትሪ ኮይኑ፣ ጉዕዞና ናብ ደሴታት ናኹራ ከምኡ እውን ኣውካን ሓርሚል ኢና ተበጊስና ዘለና። ከምዚ እትዕዘብዎ ዘለኹም ኣብ ናይ ጉዕዞና ኣጋጣሚ ንመዕርፎ ነፈርቲ ምጽዋዕ እናኸድና ከለና እውን ሓደ ካብቲ ኣብ መገሻታት ወይ ድማ ኣብ ጉዕዞ መካየድቲ መሳኒቲ ዝኾነ ምብልሻው ናይ ጎማ መኪና እዩ ኣጋጢምና ዘሎ። ካብቲ ዝተመደብነልና ግዜ ናብ መዕርፎ ነፈርቲ ናይ ገለ ደቂቕ ደንጊና ኢና ክንኣቱ። እምበኣርከ ከምቲ ዝሓለፈ ሕጂ እውን ንስኻትኩም ምሳና ሕበሩ። ክቡራት ተኸታተልትና፣ ካብ ከተማ ምጽዋዕ ተበጊስና ንሰሜናዊ ምብራቕ ኢና በጺሕና ዘለና። ኣብዚ ድማ ደሴት ሓርሚል ኢና በጺሕና ዘለና። ደሴት ሓርሚል ካብ እተን ሰሜናዊ ምብራቕ ዝርከባ ደሴታትና እታ ናይ መወዳእታ እያ። ሕጂ ድማ ንገለ ብዛዕባ እዛ ደሴት ዝፈልጡ ሰባት እናዕለልና ኢና ክንከይድ። ሕራይ፣ መጀመርያ ምሉእ ስምካ? ስመይ እስማዒል ኣሕመድ ይበሃል። ኣባል ሚኒስትሪ ቱሪዝም ዞባ ሰሜናዊ ቀይሕ ባሕሪ እየ። እዛ ሕጂ ኣቲና ዘለና ኣስታት ኣርብዓ ደቓይቕ ጌርና ሕጂ ኣዕሊብና ዘለና ደሴት ሕርሚል ዝበሃል ከምታ ትብል ጸኒሓ ሓፍትና ሰሜናዊ ምብራቕ ሲ ናይ መወዳእታ ደሴት እያ ማለት እዩ። ዳሕራይ ድማ እቲ ናይ ትሕዝቶኦን ውሽጥን እንተሪእናዮ ሲ ብመሬት ገፋሕ እያ። በቲ ዝደሊ ሃብቲ ናይ ባሕሪን ብዓሳ ድዩ፣ ብሽሪምፕ ድዩ፣ ብሲ ኩከምበር ድዩ፣ በቲ ዘሎ ኮራልስ፣ በቲ ዘለዎ ቢች ናታ ኩሉ ክንርኢ እንዲና። ብጣዕሚ ሰሓቢ ዝኾነ ደሴት ማለት እዩ። በቲ ስራሕ እየ መፂኣ ኣነ። ብቱሪዝማዊ ሰሓቢ ዝኾነ ደሴት እያ። ሕራይ፣ እስማዒል፣ እንታይ ፍሉይነት ከለዋ ካብተን ካልኦት ደሴታት ትጽዋዓ? ገለ እንዲኻ ክትገልጸልና ጸኒሕካ። ጥልቕ ኢልካ ናታ ፍሉይነት ካብተን ካልኦት ደሴታት ዝረኣናዮ። ካብተን ካልኦት ደሴት ፍሉይነት ኣለዎ። ብምንታይ ኣሎ እንተናዮ፣ እቲ ትሕዝቶኦ ናታ ሲ፣ በቲ መነባብሮ ናይ ህዝቢ ማለት ሲ ናይ ሽሪምፕ ድዩ፣ እዚ ሲ ኩከምበር ንብሎ ሕድራ ኣብዚ ከባቢ ብብዝሒ ይረኪብ ማለት እዩ። እዚ ሓብሓብ ንብሎ ዓይነት ሕድራ። ሕጂ ሲ ብዙሕ መክሰብ ዘለዎ። ከምኡ እውን ዓይነት ዝፍሪ እንተደሊኻ ጽፍሪታት ኣለዋ። ጽፍሪ ዝበሃል ዓሳ ኣሎ። ብኣ ሲ ቁሩብ ፍልይ ዝበለት ደሴት እያ። ርሕቀት ግን ከማን ሓደ ብልጫ እዩ ማለት እዩ። ካብታ ምስቲ ዓለማዊ ዶባት ገጻ ትኸይድ ደሴት ስለ ዝኾይና ዓብዪ እንታይ ሽም ኣሎ ማለት እዩ። ካብ ካልእ ዝመጽእ ዘሎ ጀላቡ ድማ ዝዕርፍሉ ቅድም ዓብዪ ተራ ነይርዎ ማለት እዩ። ካብ ስዑድያ ጄዛን ድዩ፣ ካብ በዓል የመን ዝሳግሩ ጀላቡ ድማ ዝዕርፍሉን ገለን ዓብዪ ተራ ዝነበረት እያ። ኣብዚ ኣይኮነ ነባሩ፣ ግን ኣብቲ ከባቢ ደሴታት ዳህላግን ኖራን ድሒልን ዘለዎ ኣብዚ ከባቢ መፂኦም ክገፉ ዕድል ኣሎ ማለት እዩ። ተኽለ እስከ ገለ ብዛዕባ ካብዚ እስማዒል ክብሎ ዝፀንሐ ዝበለ ወፃኢ ብዛዕባ እዛ ደሴት። እዛ ደሴት እዚኣ ከምቲ ዝበሎ እታ ዝረሓቐት ደሴት፣ ብድሕሪ እዚኣ ደሴት የለን። ካብዚ እንድሕር ከይድና እቲ ኦፐን ሲ ንብሎ ወይ ከዓ እቲ ኢንተርናሽናል ላይን ናብኡ ዝረሓቐ እዩ። ኣብዚ ከባቢ እዚ ግን ሃብታም ቦታ ስለ ዝኾነ እቶም ልምዳውያን ገፈፍቲ ዓሳ ከም ዝፀንሐ እዞም ኣብ ከባቢ ዳህላክ ዝቕመጡ እዚኦም ዝገፉ። በቲ ዝዓበየ ነገር ግን እቲ ሚኒስትር ሃፍቲ ባሕሪ ዝሰርሓሉ እቲ ናይ ዓሳ ዝገፈሉ ቦታታት ኣብ 13 እዩ ተኸፊሉ። እዛ ቦታ እዚኣ ሕጂ እዚ ከባቢ እዚ ሕርመል እቲ ብሎክ 5 ንብሎ ማለት እዩ። እዚ ቦታ እዚ ከዓ ዝፍለጠሉ ብምንታይ እዩ? እቶም ዝኸበሩ ዓሳታት ናይ ባሕሪ እቶም ጋምቤሪ ወይ ከዓ ብእንግሊዝኛ ከዓ ሽሪምፕ ዝበሃሉ ኣብዚ ቦታ እዚ እዩ ዝገፍፍ። እዘን ንግዳውያን መራክብ ወይ ከዓ ኢንዱስትሪያውያን ጀላቡ ገፈፍቲ ዓሳ ንብለን ካብ ወርሒ 11 ክሳብ ወርሒ 3 ድብሎ ደሎ ግዜ ኣብዚ ኣዝዩ ብጻዕቂ ድግፈፈሉ እዩ። ነቲ ከባብን ነቲ ዓሳ ንኸይጸንት፣ እቲ ከባቢ እውን ንኸይዓኑ ሚኒስትር ሃፍቲ ባሕሪ ነብሲ ወከፍ መርከብ ክትገፍፍ ትኣቱ ናብዚ መዓልቲ ሂቡ እዩ ዘእትዋ ማለት እዩ። ምኽንያቱ እንድሕር ከምኡ ዘይገበረ ዋላ ሙሉእ ናይቲ 20 25 መዓልቲ እያ ትገብር ኣብ ሓደ ጉዕዞኣ። እንተ ደኣ ነዚ ውሱን መዓልቲ ዘይሃብካያ፣ ኩል ብሙሉእ እንተ ጀላቡ ድመጻ ኣብዚ ኮይነን ዕልቕልቕ ክፈጥር እዩ። ዕልቕልቕ እንድሕር ፈጢሩ ከኣ ነቲ ከባቢ ዕንወት ስለ ዝኾነ ነብሲ ወከፍ ጃልባ 10 ወይ ገለ መዓልቲ እያ ትገብር ኣብዚ። እቲ ድጸዓቐ ካብ ወርሒ 11 ስጋብ ወርሒ 3፣ ምኽንያቱ ወቕቶም እዩ ነቶም ጋምቤሪ። ካብ ወርሒ 6 ክሳብ ወርሒ 9 ዕጹው እዩ ዝባሕርና። ካብ ወርሒ 11 ኢና ንጅምር ማለት እዩ። ወርሒ 10፣ ወርሒ 11 ምስ ጀመርና፣ ኣብ ወርሒ 10 ሕጂ ኣብ ወርሒ 6 ስጋብ ወርሒ 9 ናይ ድራብሕሉ ወቕቲ ስለ ዝኾነ፣ ደቀቕቲ ዓሳታት እውን ስለ ዝተሓዙ፣ ወርሒ 10 ብዙሕ ኣይንነጥፍ ኢና። ካብ 11 ግን ወቕቶም እዩ ነቶም ጋምቤሪ ብሎም ኣለኹ ማለት እዩ። ስለዚ ሕጂ ኣብዚ ብጻዕቂ ዓሳታት እዚ ጋምቤርን ዓሳታት ዕምባባ ባሕሪ ኸኣ ኣብዚ ቦታ እዚ እቶም ዝኸበሩ ዓሳታት ብብዝሒ ዝኸበሩ ዓሳታት ዝርከበሉ እዚ ቦታ እዚ እዩ ማለት እዩ። ደሴት ከባቢ 127 ኪሎ ሜትር ርሒቓ ከም ዘላ ሓቢሮምና ኣሎ ገለ ኣባላት ንወገን ሰሜናዊ ምብራቕ ማለት እዩ። እዚኣ ናብ ከም ዝበልናዮ እተን ዳህላክ ኣርቺፐላጎ ንብሎ እዚኣ ናብ ሰሜናዊ ምብራቕ እዚኣ ንመወዳእታ እያ ማለት እዩ። በዚ ንሰሜን ንራስ ቄሳር ክንከይድ ኮና ከዓ ደፍኒ ትበሃል ከዓ ብላዕሊ ኢና። እዚአን እተን ጫፍ ደሴታት ማለት እዩ። ካብ ሕጂ ንንዮ ደሴታት የለን ማለት እዩ። ደፍኒ ዝበሃል ደሴት ኣላ። እዛ ከዓ ንራስ ቄሳር ክንከይድ ኮና ብዚ በዓል ማርሳ ተኽላ ጌርና ንሳ ከዓ ጫፍ ንረኽባ ማለት እዩ። እዚ ቦታ እዚ ግን ብዓሳ ግን ኣዝዩ ሃብታም እዩ። ኖርዝ ድፍነን እያ። ሰሜናዊ ምብራቕ ሕርሚል ኣላ። ሕጂ ከማን ክንገልጽ ኢና ጉዕዞና በቲ ናይ ሳውዝ እንተኸይና ግን መገድሕ ትበሃል ላስት ደሴታት ማለት እዩ። መገድሕ። ሕጂ ኣብ ገለ ክፋላት ናብዛ ደሴት እውን ሽራ እውን ኣለዋ። ገረብ ሽራ እውን ኣሎ። ብዓሳ ግን በቲ ልምዳውያን ይኹኑ ከም ዘልኩም በቲ ንግዳዊ ምግፋፍ ኣዝያ ኣገዳሲት ዝኾነት እያ። እቲ ዝበዝሐ ጻዕቂ ናይ መራክብ ድረኣየሉ ኣብዚ ከባቢ እዚ እዩ ማለት እዩ። ዓሳ እዚ ደራክ ይበሃል። ደራክ ከመይ፣ ኣብ ናይ ደረጃ እዩ ዝስራዕ ሕጂ ካብ ዓይነት ዓሳታት? ደራክ ኣብ እዞም ቀዳማይ ደረጃ ዓሳ እዩ ዝስራዕ ማለት እዩ። ጥዑም ዓሳ እዩ። ብኡ ከዓ ኣብ ቀዳማይ ደረጃ ዝስራዕ ማለት እዩ። እቲ ዝዓበየ ደራክ ክንዲ ምንታይ እዩ? ስለዚ ስጋብ ዓበይቲ እውን ኣለዉ። ናይ ሜትሮን ፈረቓን ገለ ክኸውን ማለት እዩ። ኣለዉ ማለት እዩ። ስለዚ ንጠብሖ ኢና ዘለና። ኣብዚ ንቆልዋ ስለ ዝደለናዮ ከምዚ ጌርና ንቆርጾ ኣለና ማለት እዩ። ዓሳ መጀመርያ ጥዑይን ዘይጥዑይን ንክተረጋግጽ ጊልስ ዝበሃል ኣሎ። እዚኣ ጊልስ እዚአን፣ እዚኣ ቀያሕ ተኮይና ጥዑይ ኣሎ ማለት እዩ እቲ ዓሳ እዚ። እዚ ናብ ጻዕዳ እንድሕር ኮይኑ ግን ተበላሹ ኣሎ ኦረዲ እዚ ዓሳ እዚ። ዳርጋ ናብ ብከላ ማለት ዋላ በሊዕካ ንዓኻ ጥቕሚ የብሉን ሃስያ ተደይ ኮይኑ። እዛ ጊልስ እዚኣ ቀያሕ ክትከውን ኣለዋ መጀመርያ። ሕብረካ እውን ዋላ ኣብ ስግኡ እውን እዚ መናህና ክብለካ ይኽእል እዩ። ከምቲ ክስታይ ኣይኮነን። ቁሩብሲ ቁሩብ ሕዝ ዘብለካ እዩ እንድሕር ጥዑይ ዓሳ ኮይኑ። እንድሕር ብልሽት ኣለዎ ግን መናህናህ እቲ ስጋስ ክስታይ ኣይከውን። ካልእ ኸ ካልእ ምናልባት ብኸመይ ክነለልዮ ንኽእል? መለለይ ዓሳስ ንጽር ትደላ። ኣብዚ ዓይኑ ኸ እንታይ እዩ? ሓደ ሓደ ግዜ ሕብሩ ቅይር ገለ ሪኦም እንታይ ዓይኑ ኸ እንታይ ክሕብረካ ይኽእል? ዓይኑ ናብ ጻዕዳ ይኸይድ። ሕጂ እኳ ጥዑይ ስለ ዝኾነ ጸሊም እንዲ ደሎ፣ እንድሕር ኣቢሉ ግን ዳርጋ ጽዕዱ ዋላ እዚ ናይ ከምዚ ሓበላ ደሎ ኦኬ። ከምኡ ይኸውን። ቀይሕ ዓይነት እንድሕር ኮይኑ ወይ ኣብ ቆርበቱ እውን ከም ጥንበቕበቕ ዝብል ሓሳብ ከኣ ፍልይ ዝበለ ትርኢ እሞ። እወ፣ ሕጂ እዚኦ ኣብ ከመይ ቆርበት ኩነታት? ዝያዳ እንድሕር ጥንበቕ ኣለዎ ኮይኑ ብልሽት ኣሎ ማለት እዩ እቲ ዓሳ። ስጡም እንተኾይኑ ግን ስግኡ ስለ ዘይሕር ኮይኑ ከምዚ ውጽኣት ገለ እንዲ ኣቐዲሙ ክስታይ ዝገብረልካ ኣብ ነብስኻ። ብዝያዳ ግን ንስኻ ቀልጢፍካ ቅድሚ ተባላሽዎም ምባልካ እምበር እወ። ምስ ኣጋጠመ ዳ ዋላ ሓንቲ እቲ ክስታይ ብዙሕ ደምጽኦ ኢፌክት እኮ የብሉን። ጎዳኢ ኣይኮነን። ሕራይ መጀመርያ፣ ሙሉእ ሽምካ፣ ዘለኽናዮ ቦታ ኣላሊኻ ድማ፣ በዚ ሕጂ እንኣትዎ ዘለና ሓድሽ ዓመት ማለት እዩ፣ ብፍላይ ንመንእሰያት ኤርትራ እንታይ መልእኽቲ ኣለካ? ኣብ ሓድነት፣ ኣብ መኸተ፣ ኣብ ጽንዓት። ዋላ ኩሉ ሻዕብ ኤረትርያ ሰናይ ሰለሰነት ኣብጢሕና እብል። ኩሉ ሻዕብ ኤረትርያ ወዴሽ ወቅዋት ልባሕር ወቅዋት ልድፋዕ ኤረትርያ። بس ما شاء الله تمام، لأن جزيرة حارات عامر محمد عمر يتبهل أنا. ዲብ ቅዋት ሓይሊ ባሕሪ ኤርትራ ዲብ ጀዚረት ሀርሚል ትረከብ። ማሻአላህ ተማም ለነ ምስለ ሰነት ጀዲደት ግብአታ ወምስል ኩሉ ተቅይራት ለመጣ ኩሉ ሕኩመ ማሻአላህ ተማም ሰነት በከይታት ተብአ ግልብል ፋት ኢንሻአላህ። ሓራይ፣ መጀመርያ ኣዚና ነመስግነካ። ብምቕጻል ድማ፣ ሙሉእ ስምካ፣ ዘለናዮ ቦታ ኸኣ ክትሕብረና እንታይ እዩ? ብድሕሪኡ ንመንእሰያት ኤርትራ ማለት እዩ፣ በዚ ብምኽንያት እንኣትዎ ዘለና ሓድሽ ዓመት እንታይ መልእኽቲ ተመሓላልፍ ትኽእል? መጀመርያ ሙሉእ ሽመይ ሓጎስ ሓንጎሶም ካሕሳ ይበሃል። ኣባል ሻውዓይ ዙርያ እየ። ሓይሊ ባሕሪ፣ ብርጌድ 87.1 እዩ። ሰሜናዊ እዝ ንበሃል ከኣ። ዘለናዮ ቦታ እዚ ደሴት እዚ ሃርሚል ደሴት ይበሃል። ደሴት ሃርሚል ማለት እዩ። ካልእ ኣብዚ ንኣትዎ ዘለና 2023 ሓድሽ ዓመት ንመንእሰያት ኤርትራ ኣብ ኩሉ ከምቲ ዝጸንሐ ዝነበርናዮ ሃገራዊ ሃገር ምክልኻል ሃገርን ህንጸት ሃገርን ብዕቱብ ክቕጽል ከም ዘለዎ ለበዋይ ከመሓላልፍ ይደሊ ማለት እዩ። ናይ ዮሃና መልእኽቲ ኸኣ ንብምሉእ ህዝቢ ኤርትራ ኣብ ውሽጥን ደገን ዘሎ ከምኡውን ንሓይልታት ምክልኻል፣ ብተመሳሳሊ እውን ንኣኹም ንእንዳ ዜና ዮሃና ክብል ይደሊ ማለት እዩ። ጥብሲ ኮይና ዓይነት ዓሳ ኸዓ ቢራግ ማለት እዩ። ቢራግ ክትጠብስ ተኾንካ ኸዓ ፍሌቶ ተውፅኦ፣ ከምዚ መጀመርያ ፍሌቶ ኣውፂኻ ረቕ ዝበለ ፍሌቶ ማለት እዩ። ብድሕሪኡ ፊኖ ክትገብር ትኽእል ኢኻ፣ ዘለካ ማለት እዩ። በርበረ ክትገብር ትኽእል ኢኻ፣ ካልእ ቀመም፣ ዝኾነ ዓይነት ቀመም፣ ዋላ ጅንጅብል ገለ ዝኾነ ኣቃይምካ ዘይቲ ንቐደም ተፍልሓ ማለት እዩ። ድሕሪ ዘይቲ ምፍልሓ እተን ዓሳ ተእትወን፣ በቃ ትጥበስ ኣላ ማለት እዩ። ሕጂ እንዳገምጠልካ ኢኻ ትጠብሳ። ቁሩብ ቅይሕ ምስ በለ ሽዑ ክንግምጥላ ኢና ከምዚ ጌርና ማለት እዩ። ቁሩብ ኣላትና ግን ሕጂ እንዳቀይሐት ትኸይድ ስለ ዘላ፣ ዝገምጠልናያ ወዲኣ ትወጽእ ናብዘን የሕዋታ ማለት እዩ። ኣብዚ ለጀመርናዮ እያ ማለት እዩ። ሽዑ ንምብላዕ ማለት እዩ። መኣዲ ምቕራብ እዩ ካልእ እንታይ ኣሎ። ለሚን ጌርካ ለሚንካ ተልዮ ሕጂ ለሚን ከማን ክትጸምቆሉ ትኽእል ኢኻ። ምናልባት ምስቲ ኣቀማምጣ ናትና ብቐረባ ስለ ዝመጽእ። እንተዘይኮይኑ ለሚን ግድን እዩ ማለት እዩ። ኣብ ዓሳ። ካልእ በየናይ ኣገባብ ጌርኩም ተዳልውዎ ነዚ? ካልእ? ኣገባብ ማለት እዩ። ዋላ ካልእ ኣገባብ ከዓ መቲርካ ማለት እዩ። ዘይትን ሽጉርትን ከምዚ ጻዕዳ ፍሪታታ ማለት እዩ። ፍሪታታ ከማን ክትገብሮ ትኽእል እያ፣ ዋላ ሓንቲ ሽግር ዘለዎ ኣይኮነን። ዘይቲ ሽጉርቲ መቲርካ ቆሊኻ ትቆልዎ፣ ፍሪታታ ኖርማል ማለት እዩ። ኣብ ቀይሕ ጸብሒ ከማን ኣቱ ኖርማል ዓሳ ማለት እዩ። ከምዛ ኣዳሊኻ ስልሲ ምስ ገበርካ፣ ሕጂ እሱ ከም ፍልየተ ደይኮንካ ብሙሉእ ኢኻ ትቆርጾ ከምዚ ማለት እዩ። ኮፍ ኮፍ ተብላ ሓደ 15 ደቂቕ ምስ ገበረ ሽዑ ተውርዶ ማለት እዩ። ኣብ ኩሉስ ይኸውን እዩ፣ ደይከውን ነገር ኣይኮነን ቢራግ። ሙሉእ ስመይ ሚካኤል ዮሃንስ ይበሃል። ኣባል ሓይሊ ባሕሪ ኮይነ ዘለኹዎ ቦታ ከዓ ሃርሚል ማለት እዩ። ናይ ዮሃና መልእኽቲ ከነሕልፍ ተኾይና ከዓ መጀመርያ ደቀይ፣ በዓልቲ ቤተይ፣ ስድራ ቤተይ፣ ብድሕሪኡ ከዓ ንሙሉእ ሓይልታት ምክልኻል ኤርትራን ሓይሊ ባሕርን። የቐንየልና፣ የቐንየልና፣ የቐንየልና። ቴንክ ዩ። ዝኸበርኩም ተኸታተልትና፣ ድሕሪ ቁርሲ ምብላዕ ኣብ ደሴት ሓርሜል ናብቲ ጥንታዊ ኣሰር ማለት ናይ መግዛእቲ ኣሰር ዘለዎ ቦታ ኢና ንኸይድ ዘለና። ናብዚ ቦታ ድሕሪ ናይ 5 ደቂቕ ጉዕዞ ናይ ሄሊኮፕተር ኢና በጺሕና ዘለና። ኣብዚ ቦታ ድማ ምስቶም ናይ ስነ ጥንቲ ተመራመርትን ከምኡ ድማ ናይ ስነ ፍልጠት ትሕተ ባሕሪ ኣፍልጦ ዘለዎም ተኽለን ዮሃንስን ዝተፈላለየ ዕላላት ኢና ክነዕልል።